ፍቕርግን እጫድዩ ምርጫ ሰላም ተኸታተልቲ ማኪ ሚድያ ንለማዓንቲ ሕፅር ዝበለትን መምሃሪትን ዝበልኩ ዋዛንታ ሒዘልኩም ቀሪበ ኣለኹ ሰናይ ምክትታል ብዙሓት ሰባት ብፍቕሪ ኸዕልሉ ኸለው ብዙሕ ኣይግደሰሎምን እየ ነይረ ብፍላይ ጠሊሙኒ ጠሊማትኒ እናበሉ ዝዛረቡ ዝበኽዩ ብዙሓት እዮም ዘጋጥሙኒ ይገርመኒ ድማ ይላገጸሎም ፍቕርስ ከመይ ዓይነት ሓይሊ ዘለዎ እናበልኩ ይባጭወሎም ንሶም ግን ብፍቕሪ ትመካሕ ጥራሕ እዮም ዝብሉኒ እንተ ኣነ ግን ዋላ ይዓጅበንን እዩ ነይሩ ኣነ እሞ ከማኹም ዘይኮንኩ እናበልኩ ይስሕቆም ገለውን ኣፍቂረያ ግን ንኽዛረቦ ኣቕምስ ኢነ ከመይ ጌረ ክገልጸላየ እናበሉ ኣጥር ዝሽመሙ የጋጥሙን እሞ ብዛዕባ ፍቕሪ ክዕልሉኒ ይውከሶም ግን ከምቲ ዝድለ መግለጺ ኣይረኽቡለይን ሽዑ ምርዳእ ምስ ኣበኽዎም ኣብ ነብስኻ ምስ መጸካ ክትፍትኖ ኢኻ ኣብ ኪናት ዘይወዓለ ይበሃል እናበሉ ይባጭውለይ ሓደ ዓርከይ ነይሩ እታ ተኻራናያ ገዛ ጸባብ ብምንባራ ኣብ ሓንቲ ዓራቲና ንድቅስ ነበርና ኣነ ሻዓይ ሕልሚ ወዲአ ክበራበር ከለኹ ባይሃኒ ኣይ ላቭ ዩ ሞር ትናፍቐኒኺ እንትብል ይሰምዖ ኣነ ኣብ ክንድኡ ይጭነቕ ኣንታ ንምንታይኻ ድቃስ ሰኣንካ ሙሉእ ለይቲ ከም ጽሉል ክትልፍልፍ ክትሓድር ንነብስኻ ድቃስ ሲእንካስ ድቃስ ከሊእኻና ይብሎ ኣንታ ፋራ ተሚልካ በሊዕኻ ደቅስ ፍቕሪ ኣበይ ሞ ክትፈልጦ ንስኻ እንተትጥዕሞኮ ካብ መዓሪ ዝጥዕም ወረ ካብ ዘብ ዓለም መሎ ዝተብሃለ ጥዑም ነገራት እቲ ዝበለጸ ፍቕሪዩ ይብለኒ እሞ ኣነ ዘይፍቅር ልቢ ተዓዲለ ክኸውን ኣለኒ እናበልኩ ይሓስብ ግን ዘየፍቅር ልቢ ስለ ዘላትኒ ኣይኮንኩን ፍቕሪ ፈቲኻ ተምጽኦ ጸሊእኻ ተኺዶ ስለ ዘይኮናዩ ባዕሉ ከም ሓደጋዩ ሃንደበት ዝወርደካ ዘለዎ ሓይሊ ሊኢኹ ይቈጻጸረካ ፍቕሪ እንታዩ ኸብልሓቱ ከመዩ ኸጠዓሙ ብኸመይ ከይሕዘካ እናበልኩ ጓልሓትነይ ዕለተ ልደት ኮይኑ ዓዲማትኒ ኣነ ካብ ክቱር ሓፋር ምዃነይ ብበዝሒ ሰብ ዘለዎ ክንቀሳቐስ ኣይፈቱን ጓልሓትነይ እውን ትፈልጥ እያ ግድን ስለ ዝበለትኒ ስኸፍክፍ እናበለኒ እየ ዝኸድኩ ኣብቲ ዕድመ ዝረኣኽዋ ጓል ግን ፈጺማ ካብ ዓይነይ ምእለይ ኣቤትኒ ውሽጠይ እውን ዙሑል ማይ ክፈሶ ተፈለጠኒ ግድን ክላለያ ስለ ዝነበረኒ ግን ዘለነ ተብዓት ከም ገለ ገይረ ተላለኽዋ ካብቲ ብማዕዶ ስራእኽዋ ካብኡ ንላዕሊ ኾይና ድማ ጸንሐትኒ ትሕትናኣ ኣዘራርባኣ ፍሉዩ ካብ ደቂ ግዘ ዘይትጽበዮ ትጽቢት እዩ ዘለዋ ምቅርትያ ቆንጆ ሽኮሪና መልክዓ እሞ ፍሉዩ ብማዕዶ እኳ ዝሰለበኒ ቀሪበ ደኣ ከጸልለኒ እዩ እምበር ጽባቐኣ ቃላተይ ትረኽበሉን ውሽጣን ደጊኣን ሓደዩ ከም ተመኒኻ ዝሰራሕካዮ ንብረት እዚ ከይጐድላ እዚ እናበልካ ትሰርሖ ብሓፂሩ ናይ ሕልሚ ጓል እያ ዕላላ እናጠዓመ ኸደ መሬት እውን ምስኡ ተሓንበበ ኣረ ኣብ ሽዑ በፂሐስ ገለየ ኾይነ ቃሕሰን እዩ ዝበለኒ ጓልሓትነይ ዝመጽዋ ገያሹ ክትቅበል በዚ ጥቓና ተወዝያ ትብል ዝነበረት ኣነ ድማ ኩሉ ረሲዐ ወይ ከክሕግዛ ማዕዝያ ትዛረብ እናበልኩ ጥራሕ ኣፍኣፋይ ጥምታ ይቕሬታ ጸውዐለይባ ነቲ ኣጓል ዓመታ ተብዕል ዘላ በለትኒ ብምቕሉል ዘረባ ባዕላ ዘይትጽውዓ ኢለኳ እንተሓሰብኩ ግን ከምዚ ኸማይ ግዲ ሓፋር እያ ኢለ ቃል ከይዳገም ኩላ ብድድ ኢለ ጸዋዕ ኩላ
ክትኸይድ ከም ዝደለየት ድማ ንጓልሓትነይ ነገረታ። ጓልሓትነይ ንዓይ መፅያ እዛ ጓል በቲ ዘለኻዮ ቦታ እያ ዘላ ሕጂ ምስኣ ክትኸይድ ኢኻ ገዝ ኣብፅሓያ ብድሕሪኡ ግን ተመሊስካ ክትመፅእ ኢኻ ኣይትረአን እያ ዓይነ ስውርት እያ በለትኒ። መነፀር ጌራ ስለ ዝነበረት ኣነ ይስተዋልኩላን ነብሰይ እሾኽ ተዘሪእዎ ኣንታ እዘፋጥራናስ ክንደይ ይኸፍእ መቸም ጎደሉ ዘይብሉ ሰብ የለን እዚኣ ትመስል እሞ ኸዓ ኣብ ዕሸል ዕድሚኣ ምዃኑ እንታይ ይበሃል ኮይኑ ኩሉ ናይ ፈጣሪ እዩ በልኩ ብውሽጠይ ከም ገለ ኢለ ቃል ግን ኣይመለስኩላን። ንሳ እኳ ዘለቶ ኢለ ሒዘያ ድማ ኣብ ቤት ኣብፃሕኽዋ። ሌላና ካብ ዕለት ናብ ዕለት ኣዝዩ ደሚቑ ቅርርብና እውን መቂሩ ካብኣ ተፈልየ ንንውሕ ዝበለ ሰዓታት እንተፀኒሐ ካብ ነብሰይ ገለ ዝጎደለ ኮይኑ ይስምዐኒ። ለካ ሓቁ እዩ ዓርከይ ከይደቀሰ ዝሓድር ዝነበረ ካብ ድቃስ ዝምቅር እዩ ዝምገብ ነይሩ እናበልኩ ምስ ውሽጠይ የዕልል። እቲ ጽቡቕነቱ ግን ንሳ እውን ከማይ ኮይና ብኣካል እንተዘይረኺበያ ወይ እንተዘይደዊለላ ሸገርገር ትብል ኣነ ዋላ ነብሰይ የኽእለንን እዩ ቁሩብ ሰዓት ይሕልፍ እምበር እንተደዊለ ድየ እንተስ ብኣካል ከይደ ናፍቆተይ ይዋፃእ። ከምዚ እንዳተነፋፋቕና ንቁሩብ ኣዋርሕ ሰጎምና ካብ ዕለት ሓደ መዓልቲ ድማ ፍቕሪ ገለጽኩላ። ተቃውሞ ኣየቕረበትለይን ንሳ እውን ከም ተፍቅረኒ ነገረትኒ። ሓቒፈ ግንባራ ስዒመያ ፍቕሪ ዕውር ኣይብል ጸማም ስንኩለ ይብል ጥዑይ ንእሽተን ዓብየ ይብል ሓደ እዩ ሓይሊ ዘለዎ ብመዓረ ፍቅር ትፍቀር ጣዕሚ ፍቕሪ እቲ ዘፍቀረ ጥራሕ እዩ ዘስተማቕሮ። ሰላም ሰላም ተኸታተልቲ ማኪ ሚድያ ንለማንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ። ኣብዚ ቻናል ሓሳብ ርእቶ እንተደኣ ሃሊኩም ኣብ ናይ ኮመንት መፅሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ንትህቡኒ ሃናፂ ርእቶኹም ኣቐዲመ ከምስግነኩም ይፈቱ። ኣብዚ ቻናል ሓደሽቲ እንድሕር ዳ ሃሊኹም ሳብስክራይብ ገብርዎ፣ ላይክ ሼር ከይትረስዕዎ ይቐኒለይ። ሰሰናዩ ንዓኹም።